ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሰላም ሰላም፣ ኣብ ኩሉ ኩርናዓት ዓለምና ኮይንኩም መደብና ሻሂ ኢንተርቴይመንት ትከታተሉ ዘለኹም ክቡራት ተዓዘብትና ኣመንቲ ክርስትና፣ ከመይ ቀኒኹም? እምበኣር ሎሚ ከም ትሪእዎ ዘለኹም ጽቡቕ ሃዋህው ናይ መስቀል ብራቕ እዩ። ከም ትሪእዎ ዘለኹም ከዓ ነፍሲ ወከፍ ኣባት ቤተ ክርስቲያን ማለት እዩ መዛሙረንን ኩለን ሒዘን እየን መፅአን ዘለዋ። ስለዚ ኣዝዩ ጽቡቕ ሃዋህው እዩ። ሎማዓንቲ ከዓ ዳሜራ ናበይ ከም ተወድቕ ከዓ ክንሪኣ ኢና። ኤማ ሓወይ፣ ከመይ እዩ ዘሎ እዚ መደብ? ከም ትሪእዎ ዘለኹም ኣብ ምጭውቲ ከተማ ኣስመራ ብምዕሩግ ኣገባብ እዩ ዝካየድ ዘሎ። እዚ ጥራይ መዓስ ኮይኑ ምስ ኣህጉራዊ በዓል ቱሪዝም ብምትእስሳር ድርብ በዓል ኮይኑ እዩ ዝምዕርግ ዘሎ። ኩለን ትካላት ናይ ኣስመራ ወሃብቲ ኣገልግሎት ነቲ በዓል ብምርዳእ ወቂቦን እየን ዝርከባ ዘለዋ። ደጊምና ደጋጊማ ኣብ ውሽጥን ወፃእን ትርከቡ ህዝቢ ኤርትራ ርሑስ ብራቕ መስቀል ክኾነልኩም እናተመነና ንመደብና ሻሂ ኢንተርቴይንመንት ሒዛትልኩም ትቐርብ ደላ ኣበርክቶ ላይክ፣ ሼር፣ ሳብስክራይብ ብምግባር ክድግፉና እንዳተመነና ነዚ ምዕሩግ በዓልና ናባኹም ክነብሎ ክንድህስሶ ናባኹም ኢና እሞ ሃየ ሰዓቡና። ደጊምና ደጋጊምና ከዓ ርሑስ ኣውደ ዓመት እንዳበልና ኢና። ከም ትሪእዎ ዘለኹም ኣዝዩ ማዕሪግ እዩ ዘሎ። ስለዚ ሓደ ብሓደ ከመይ ይመስል እቶም ዘይመፀኹም ማለት እዩ ኣይትሰከፉ። ኣብ ቤትኩም ኣነን ኤማ ሓወይ ኮይና ከመይ ኣሎ እዚ መደብ ኮፍ ከነብለልኩም ኢና። ስለዚ ከም ዝበሎ እዩ ላይክ፣ ኮመንት፣ ሼር፣ ሳብስክራይብ ዘይምርሳዕ። ዲያሞ። ሻሂ። ክቡራት ተኸታተልትና ከም ትሪእዎ ዘለኹም ባሕቲ መስከረም ካብ ፃት ንፃት ብህዝቢ ኣዕለቕሊቕ እዩ ፈሲሱ ዘሎ። ኩሉ ህዝቢ ነዚ ክቡር በዓል ንምምዕራግ ካብ ፃት ንፃት ካብ ኣስመራ ካብ ዝተፈላለየ ቦታታት ተኣኪቡ እዩ ብምዕሩግ ኣገባብ ዘብዕሎ ዘሎ። ባሕቲ መስከረም መሊኣስ ፈሲሳ ኣብ ጎደና ዝተፈላለዩ ሰባት እናረኸብና ምስኦም እናተዛነና ፃንሖትና ናባኹም ክነብሎ ኢና። ሰሰናዩ ነዚ መደብና ንምስሳን ላይክ፣ ሼር፣ ሳብስክራይብ ምግባር ክትወሃሃዱና ብትሕትና ንሓትት። ሰዓብና። በዓል እዚ ዝምርከስ ኣዝዩ ዘሐጉስ እዩ ዘሎ። ደሓን ብዙሕ ሕፅር ዝበለ ርሑስ በዓል ክትብሎ ዮሃና ክትብሎ እደልያ። እሺ፣ ርሑስ በዓል ንኩሉ ህዝቢ ኤርትራ፣ ንኩሉ ህዝቢ ኤርትራ፣ ንመላእ ምእመናን ህዝቢ ክርስቲያን ኩሉ። ርሑስ በዓል ንመላእ ህዝቢ ክርስቲያን። Thank you. ክቡራት ተኸታተልቲ ሻሂ ኢንተርቴይንመንት ከም ትሪእዎ ዘለኹም ሰብ ኣዕለቕሊቕ እዩ መርገፂና ስኢና ዋላ ነዛ ስእሊ እውን ተሸጊርና ኢና ዘለና። ምኽንያቱ ከረድአና እንድሕር ኮይኑ ኸ እዚ ክቡር በዓል ከም ምዃኑ ህዝቢ ኤርትራ ብምሉኡ ሰናይ ምንየቱ ዝገልጸሉ ተስፋ ዝርእየሉ ብራቕ መስቀል ዝከታተለሉ መድረኽ ስለ ዝኾነ እዩ ሰብ መሊኡ ዘሎ። ንምላእ ህዝቢ ኤርትራ በዚ ኣጋጣሚ ርሑስ በዓል እንኳዕ ኣብቅዐና ዓመተ ሰላም ራህዋን ክገብረልና የምነ። ተሰናዩ ሰዓቡና ጌና ካብ ዝበልጽ ነገር ክነርእየኩም ኢና። ተኸታተልቲ ሻሂ ኢንተርቴይንመንት ከም ትሪእዎ ዘለኹም ሰብ ኣዝዩ በዚሑ ቅዱስ በዓል መስቀልና ኣዝዩ ማዕሪጉ ምዕሩግ ኣገባብ እዩ ዝካየድ ዘሎ። ከም ዝሪኦ ዘለና ብስክሪን ዓብ ድማ ነቲ መስቀል ናይ ምድህሳስ ንግስቲ ኢለኒ ዘሕለፈቶ ገድሊ ዝገልጽ ድራማ ኣብ ምዕዛብ እዩ ዝርከብ ዘሎ ሕብረተሰብና። ሰናይ ዝኾነ ኣዝዩ ውሁድ ዝኾነ ኣገባብ ኣዝዮም ንፉዓት ስነ ጥበባውያን ምዕሩግ ኣገባብ እዩ ዝካየድ ዘሎ። ሪም ሓፍተይ ካብዚ ተጣፊና ኢና ጸኒዕና። ነዋሕ ስለ ዝኾንኪ እየ ደልየ ረኺበኪ ኣብ ማዕዲ ክዘርእየኪ እምበር ኣነ ሽሉኽሉኽ እናበልኩ ምዛ ቁመተይ ቀዲመኪ እየ ናብዚ በፂሐ። ብዙሕ ሰብ ከም ዝትሪኦ ከመይ ትገልጽዮ? እዚ በዓል ከመይ ይመስል ኣሎ? ኤማ ሓወይ ኣዝዩ ገለ ዓይነት መደብ እዩ ዘሎ። ከም ትሪእዎ ዘለኹም ክቡራት ተዓዘብትና ኸ ኣዝዩ ደስ ዘብል ሃዋህው እዩ። መዛምራኖም ኩሎም ተዳልዮም እዮም ዘለዉ። ከም ትሪእዎ ዘለኹም ከዓኒ ኣዝዩ መሃሪ ዝኾነ ናይ ሃይማኖትና ናይ ኦርቶዶክስ ከዓ ከም ትሪእዎ ዘለኹም ድራማ ናይ የሱስ ክርስቶስ እዩ ዝመፅእ ዘሎ ብምኽንያት መስቀሉ ማለት እዩ። ኣዝዩ በቃ ደስ ዘብል እዩ። እንኳዕ መፀኹ፣ እንኳዕ ኣብዚ ወዓልኩ እየ ዝብል ዘለኹ ኣነ ከም ሪም ማለት እዩ። ኣዝየ ተሓጒሰ። ስለዚ እቶም ኣብ ቤትኩም ዘለኹም ከዓኒ እዚኣ ሓሊፋትኩም ዘላ ፀገም የለን። ኣብ ትመፅእ ከዓ ተሳተፍቲ ክንከውን ካብ ልበይ እናተመነኹ እየ። ኩልና ክንሳተፍን ክንሪኦን ክንፈልጦን ኣለና እየ ዝብል ኤማ ሓወይ። ብዝተፈላለየ ምኽንያት ዘየለዉ ከዓ ከም ዝበልናዮ ሼር ጌርና ከዓ ክነብፅሓሎም ኢና። ሽግር ዝበሃል የለን። ንስኻ ኸ ብወገንካ ካብዚ ብዙሕ ኢኻ ትመሃር እሞ፣ ስለዚ ምምፃእኻ ንዓኻ ከመይ ይስማዓካ ኣሎ? ብጣዕሚ ጽቡቕ። ምስ ፍሕሽው ኣገባብ፣ ምስቲ ፍሕሽው፣ ብሰናይ ዝቕበል ህዝቢ ሓቢርና ክነብዕሎ፣ ከምኡ እውን ኣብ ነፍሲ ወከፍ ሰብ ክትሓቶ ከለኻ ዘለዎ ሰናይ ተስፋን ምንዮትን እናገለጸ፣ ንዝመጽእ ሰናይ ምንዮቱ ዝገልጸሉ ኣገባብ ስለ ዝኾነ፣ ከምቲ ኩሉ ሰብ ኣነ ኸኣ ሰናይ ምንዮተይ ክገልጽ ኣብዚ ቦታ ተረኺበ ኣለኹ። ብፍላይ ከኣ ምሳኹም፣ እዞም ክቡራት መሳርሕቲ ኣሕዋተይ ሓቢርና ንሰርሖ ስለ ዘለና ኣዝዩ ደስ ዘብል ነገር እዩ። ዮሃና ክቡራት ተዓዘብትና፣ እንኳዕ ናብዚ ኣብቅዓና። ደጊመ ደጋጊምና ንብሎ ተሎ ከኣኒ ርሑስ ኣውደ ዓመት። ቅዱስ። መጀመርታ ከመይ ውዒልኩም? ከመይ ውዒልኩም? እግዚኣብሔር ይመስገን። ሓራይ እግዚኣብሔር ክብሪ ምስጋና ንዕኡ ይኹኖ። ሓራይ ክብለኩም ዝደሊ ብዛዕባ መስቀል እዩ። መስቀል ንዓና ብጣዕሚ እዩ ክቡር። ምኽንያቱ መድሓኒናን ኢየሱስ ክርስቶስ ስለ ዝተሰቐለሉ ስለ ዝኾነ፣ መስቀል ግድን ከነኽብሮ ኣለና። ኩሎም ከኣኒ ህዝበ ክርስቲያን ዮሃና መስቀል ያብጽሓኩም ክብል እደሊ። ክቡራት ተኸታተልትና፣ ከም እትሪኦ ዘለኹም እዘን ብሩኻት ኣሕዋትና ካብ ቤት ትምህርተ ሰንበት ደብረ ስላሴ እየን መጽኤን ዘለዋ፣ ሓቀይ? ደብረ ስላሴ፣ ኦ። ቤት ትምህርተ ሰንበት ደብረ ስላሴ እየን። ነዚ በዓል ንምዕራግ ኩለን ተኣኪበን ኣብዚ ተረኺበን ዘለዋ፣ ሓንቲ ካብኦን ኢና ጸዊዕና ብዛዕባ እዚ መስቀል ንሓትት ዘለና። በዓል መስቀል ካብቲ ተፈታውን ክቡር በዓል ከም ምዃኑ መጠን፣ ኩሉ መንእሰይ ተሳቲፉ ብምዕሩግ ኣገባብ እዩ ዘብዕሎ ዘሎ። ብወገንኪ፣ ቅዱስ በዓል መስቀል ከመይ ትገልጽዮ? እወ፣ ሕጂ ክቡር መስቀል ንዓና ብጣዕሚ እዩ ዝበለጸ። ምኽንያቱ ግድን ክርስቲያንሲ እንታይ መንነትና ክንፍልጥ ኣለና። ሓራይ፣ ሽምኪ ከላሊኽዮም ዶ ንህዝብና? ሓራይ፣ ሽመይ ከኣ ሲልቫና ሰለሙን ይበሃል። ሓራይ ሲልቫና፣ ተምሃሪት ኢኺ? እወ። እሞ ተምሃሪት ኢኺ፣ ከማኺ መንእሰያት ኣብዚ ንኣሽቱ ቆልዑት ኩሎም መጺኦም ኣለዉ። ስለዚ ካብ ብንእሽተኻ ቤተክርስትያን ተኣቢብካ ሃይማኖትካ ፈሊጥካ ክትዓቢ እንታይ ተራ ኣለዎ? ወይ ዝኾነ ነገር ወይ ከኣ ንኸማኺ ተምሃሮ መንእሰያት ክትብልዮ ትደሊ ተሎ? ሓራይ፣ ኩልኹም ህዝበ ክርስቲያን ካባይ ጀሚርካ ንታሕቲ ዘለዉ ወይ ካባይ ዝዓብዩ ኩሎም ቤተክርስትያን ክመጹ ኣለዎም እየ ዝብል። ሃይማኖትና ክንፈልጥ ኣለና ማለት እዩ። ሓራይ እሞ ዮሃና ክትብልዮ ትደሊ? ሓራይ፣ እሺ፣ መጀመርታ ነደይ፣ ሽዑ ህዝበ ክርስቲያን ንኹሎም፣ ንካልኣይ ከኣኒ ንኢሳያስ ኣፈወርቂ፣ ንዓኹም ከኣ ንኹሉ በቃ። የቐንየልና፣ ርሑስ ኣውደ ዓመት። እሺ፣ የቐንየልና። First, I would like to introduce you, your name. I'm Karim. Karim. Yes. From Hi. Where you came from? From Egypt. From Egypt. Yes. Okay. So, This is Jude. So, yeah, you see, this Eritrean people have been gathered for the ceremony, which is called Meskel. Do you know something about it? So I know that Meskel means cross, and commemorates the discovery of the cross. Jesus Christ. Correct. Thank you. To give you an information about this ceremony, it is held on this day due to the foundation of the Meskel, which means it have been buried for 70 or beyond 70 years, and it has been found by the queen, which is called Elizabeth. And for remembrance of that day, we celebrate this day of foundation of that cross. Okay. So my son Musa, he had a question. What's the symbolism or the relevance of the burning? Why are you burning the wood? He was asking. Okay. So Okay, the Damera is symbolized to predict for the coming years. It is based on the falling down of that burning Damera, which if it is burned down to east, it predicts us a good and happyful, a peaceful year. And how was it this year? It was good. It have been fallen down to the east. So, may I ask you one question? Yes. How do you find the culture, the custom, and hospitality of the Eritrean people? So actually, we lived here from 2018 to 2023. So 5 years we were here, and then I was away for 2 years, and I came back again last month. So this is like a second home actually for us. So we really love Eritrea. We love the culture. We love the people. It's like my kids' second home also. So No, we really love, we appreciate the Eritrean people and Eritrean culture. Thank you for having you, Karim. Thank you. And I wish you a happy Ge'ez New Year. Thank you. Good. Good. ኣንበሳ ቁርጡ ምዃኑ ዝበጽሖ ክስመጦ እዩ። ኣዋጅ! ኣዋጅ! እሺ፣ ክቡራት ይብላዕኩም። እግዚኣብሔር ኣምላኽና ክብርን ጸጋን በረኸትን ይኹን። ስርዓተ ብራንች ተፈጺሙ፣ ስርዓተ ምብላዕ። ክቡራት ተዓዘብትና፣ ከም ትሪኦ ዘለኹም ሓንቲ ሓፍትና እዚኣ ወቓቒባ ዘላ እየ፣ እዚኣ ቆም ኣቢለያ ዘለኹ። ስለዚ ሰለይ ከመይ ኣሎ? ቅድሞ ንተዓዘብትና ሽም ከተላልዮም። ሽመይ ሶላና ሰመረኣብ ይበሃል። ከመይ ኣሎ እዚ ሃዋህው መስቀል? ከምዚ ኢልኪ ማዕሪግኪ ቆናኒንኪ ከምዚ ኣይክርእየኪ እንድየ ዘይፈልጥ፣ ሎሚ ብፍሉይ እንዲኺ ጸቢቕኪ፣ እታ ምኽንያት እንታይ እያ? ዋ፣ ምኽንያት ደኣ መስቀል በቃ እንቋዕ ኣብጽሓና። ማራ ጽቡቕ ኣሎ፣ በቃ ደስ ይብለካ። ብጣዕሚ ማራ ጽቡቕ ኣሎ። ጸቢቕኪ ስኻ ካብታ ዝፈልጠኪ ንላዕሊ። ወሲኸላ ኣይ ከም ናትክን ግን ተዝቑነን ብኻ ተጣዒሰ እየ። ክቡራት ተዓዘብቲ ይቕሬታ፣ ኣብቲ ቀጻሊ ተቖኒነ እንድየ ክመጽእ። ግድን ግድን ክንጽበ ኢና። ስለምንታይ ተቖኒንኪ ወይ ስለምንታይ እዚ ኣልባሳት ጌርኪ? መጀመርያ እቲ ባህልና እዩ። ካልኣይ ከዓ ሕጂ ሞር ካብቲ ቀደም ግዜ ሲ እቲ ናይ ባህሊ እንዳመፀ ምሽ ኣሎ፣ እሱ እናተመለሰ እዩ ዝመፅእ ዘሎ። ደስ ካብለካ እዩ፣ ባህልና ከነንፀባርቆ ስለ ዘለና። በቃ ማስ ደስ ዝብለካ እዩ እቲ ናይ ባህሊ ነገር። Thank you። ናይ ብሓቂ ባህልና ግርማና ምዃኑ ኣሚነ እየ ሕጂ ኣባኺ ርእየ። እሞ ሰለ ዮሃና ክትብልዮ ትደሊ? በቃ ንኹሉ ህዝቢ ኤርትራ እንቋዕ ኣብጽሓና፣ ንኹሉ ኣመንቲ ክርስትና ኣብ ኩሉ ዓለም ዘሎ እንቋዕ ናብዚ ክቡር በዓል ኣብጽሓና። ንዓመታ ከምዚ እዋን ብሰላም የብጽሓና። እሞ ገለ ዓይነት ንፍዕቲ ተዋሳኢት ኢኺ ጓል ክላሰይ መዓረይ፣ ናይ ወዲ ኻዳ። ሻሂ ኢንተርተይመንት፣ ሻሂ ኢንተርተይመንት። ርሑስ በዓል ቅዱስ መስቀል ይግበረልና። እንቋዕ ኣብዚ ብቅዐክን። ኣሜን። ከም ዝሪኦ ዘለኹ ማዕሪግክን ብጽቡቕ ኣገባብ ኢኽን ተዳሊኽን መጺኽን ዘለኽን። ከመይ ሓሊፉ በዓል መስቀል? ጽቡቕ፣ ኣምላኽ ይመስገን። መጀመርታ ሽምኪ? መጀመርታ ሰላም ኣብርሃም በሃል። በቃ ጽቡቕ ኣሎ። ኣረ በዓል መስቀል ከመይ ሓሊፉ ሓፍተይ ማዕረግ? ብጣዕሚ ጽቡቕ፣ ከም ትሪኦ ዘለኻ እዩ። ጽቡቕ፣ ከም ትሪኦ ዘለኻ ማዕሪግና ተጸባቢቕና ገለ ጽቡቕ ኣለና። እሞ በዚ ኣጋጣሚ ንእሽቶ ዕድል ክበክን ርሑስ በዓል ትብልኦም ሰባት፣ ፈተውትኹም፣ ቀረብትኹም? መጀመርታ ንስድራና፣ ነቦና፣ ነዴና፣ ንኣሕዋተይ ንኹሎም፣ ብድሕሪኡ ንኹሉ ሓይልታት ምክልኻል ኤርትራ። ንስድራና፣ ንኩሉ ህዝቢ ኤርትራ፣ መላእ ህዝቢ ኤርትራ ርሑስ በዓል። ክቡራት ተኸታተልቲ ሻሂ ኢንተርቴይንመንት፣ ከም እትሪእዎ ዘለኹም በዓል መስቀል ኣብ ሃገርና ብኣዝዩ ምዕሩግን ፍቱውን ኣገባብ ክሳብ ዝኾነ ብኣዝዩ ደደንቕ ኣገባብ እዩ ዝበዓል ዘሎ። ርሑስ በዓል፣ እንኳዕ ኣብዚ ኣብቅዐና። ሰሰናዩ። ሕራይ ክቡራት ተኸታተልቲ ሻሂ ኢንተርቴይንመንት፣ ከም እትሪእዎ ዘለኹም ስነ ጥበባዊ መምህር ፍጹም ዑቕባሚካኤል ኣብዚ በዓል ረኺብናዮ ኣለና። ብዛዕባ እዚ በዓል ኣሰንዩ ዝብለና ገለገለ ክህሉ እዩ። ናብኡ ከብለኩም። ሕራይ፣ የቐንየለይ ንዝሃብካኒ ዕድል ሻሂ ኢንተርቴይንመንት። እዚ ናይ ሎሚ ዓመት ሕጂ ዝኽበር ዘሎ በዓል መስቀል ድርብ ኮይኑ እዩ ዝበዓል ዘሎ። ከምኡ ድማ ኣህጉራዊ መዓልቲ ቱሪዝም እዩ። ስለዚ ኣህጉራዊ መዓልቲ ቱሪዝም ኣብ ዓለም መበል 46፣ ኣብ ሃገርና ከዓ መበል 30 ግዜኡ ይኽበር ኣሎ። ከም እትሪእዎ ዘለኹም ውዕውዕ ዝኾነ እዩ። ሃገርና ድማ ናይ ቱሪዝም ጸጋ ዘለዋ ሃገር ከም ምዃና መጠን እቲ ቱሪዝም ድማ ንዘላቂ ለውጢ ኣበርቲዕና ንሰርሕ። ንዑ ዝምልከት ድማ ዝተፈላለዩ ስራሓት ጌርና ከም እትሪኦ ዘለኻ ኣብዚ ማእኸል ከተማ ንዑ ዘንጸባርቕ ብዙሕ ስራሓት ይስራሕ ኣሎ። ርሑስ በዓል፣ እንኳዕ ኣብዚ ኣብቅዐና መምህረይ። ከምኡ እውን ንፈተውትኻ፣ መቕርብካ፣ ኣዝማድካ፣ መሳርሕትኻ በዚ ኣጋጣሚ እዚ ርሑስ በዓል ክትብል ዕድል ክህበካ። የቐንየለይ። መጀመርያ ንዓኻትኩም ሻሂ ኢንተርቴይንመንት፣ ካልኣይ ድማ ንኩሉ ህዝቢ ኤርትራ፣ ንሓይልታት ምክልኻል፣ ከምኡ ድማ ኣብ ወጻእን ኣብ ውሽጢ ሃገርን ዝንበ ህዝብና ንርሑስ በዓል መስቀልን ከምኡ ድማ ኣህጉራዊ ቱሪዝም ከዓ ነኽብሮ ስለ ዘለና ድርብ እዩ ኮይኑልና ዘሎ። ዮሃና ክብል ይደሊ። ኩሉ ሻዕ ከዓ ላይክ እንዳገበርና ንእቶ ምንታ ናብ ኩሉ ክበጽሕ ሼር፣ ላይክ፣ ኮሜንት ፕላስ ድማ ሳብስክራይብ ግበሩ። ሻሂ ኢንተርቴይንመንት ዋላ ሓንቲ ዝኽፈል የብሉን። ከመይ ኣሎ ዝሃበ መስቀል? ሕጂ ሕጽር ዝበለሲ ብዛዕባ መስቀል እስከ ገለ መብርሂ ንተዓዘብትና ከዓ ክገብሮ ዝግብኦ ወይ መንእሰያትና ድዩ ወይ ህዝቢ ዝበዝሐ ሰብ ሰ ኣብ ቤቱ ኮፍ ኢሉ እውን ክህሉ ይኽእል እዩ። ስለዚ ገለ መልእኽቲ እስከ ተመሓላልፎ። መስቀል ሲ ከምቲ ዝሪኦ ካብቶም ዓበይቲ በዓላት ሃገራውያን በዓላት እዩ። ኩላትና ድማ ከም ትሪኦ ዘለኺ ነብዕሎ ኣለና። ኣብ ኩሉ ንክባፅሕ ንስኻትኩም ትገብሮ ዘለዎም ፃዕሪ እውን ቀሊል ዝረአ ኣይኮነን። ስለዚ ሕጂ እውን ደጊመ ዮሃና ክብል ደሊ። የቐንየለይ። የቐንየልና ዳዕዲ፣ ርሑስ በዓል። ርሑስ በዓል፣ እንኳዕ ኣብዚ ኣብቅዐና። ክቡራት ተኸታተልቲ ሻሂ ኢንተርቴይንመንት፣ ከም እትሪእዎ ዘለኹም እዞም ክቡራን ዝኾኑ ሰብ ሓዳር ኣብዚ ተረኺብና ኣለና። ንቅዱስ በዓል መስቀል ከብዕሉ ምስ ህፃን ወዶም ኣብዚ ተረኺቦም ኣለዉ። ኣቐዲመ ርሑስ በዓል፣ እንኳዕ ኣብዚ ኣብቅዐኩም ክብል ፈቱ። ኣሜን። ኣሕቢሩ። ብምቕጻል ቅዱስ በዓል መስቀል ከምኡ እውን ነዚ ሃዋህው ናይ ቱሪዝም ከመይ ተብዕልዎ ኣለኹም? ጽቡቕ እዩ ዘሎ። ብጣዕሚ ጽቡቕ። ሕራይ ዝሓወይ፣ ከመይ ኣሎ በዓል መስቀል? ብጣዕሚ ደስ ዝብል እዩ። ኩሉ እዚ ሃዋህው ክትሪኦ ከለኻ ደስ ዝብለካ እዩ። ንዓመታ ካብ ሰላም ጥዕና፣ ሰላም ቅሳነት የምጻልና። ምስ ትሪእዎ ዘለኹም ኣዝዩ ጽቡቕ ሃዋህው፣ ኣዝዩ ደስ ዘብል እዩ ዘሎ። ዋላ መስቀል ኩሉ ኢኹም ጌርኩም ዘለኹም። ትርጉም መስቀልና እንታይ እያ? ማለት ኣብዚኣ ምሽ ንገብር ኢና? መስቀል ደኣ መድሓኒና እዩ። ስለዚ ግድን ኣብዚኣ ሒዝካ ክትከይድ ኣለካ። እወ፣ ግድን ትኸይዳ። ንሚሚ ደኣ እሞ እንታይ ኮንኩም ዘይገበርኩምላ? ሚሚ ጌርና ኣለና። ኣይትረአን ኣላ፣ ሃሲሳ ኣልየዋ። ተሓቢኡ ኣሽኪዕኒ። ኦ፣ ረኺበያ። እሞ ዮሃና ክትብሉ ትደልዩ? ዋ፣ ንመላእ ህዝቢ ኤርትራ፣ ንክቡር በዓል ቤተይ፣ ንስድራ ቤተይ፣ ነደይ፣ ንኣሕዋተይ፣ ንኩሉ። ዮሃና ንኩሉ ሙሉእ ህዝቢ ኤርትራ፣ ንሓይልታት ምክልኻል፣ ከምኡ እውን ንኩሉ ኣመንቲ ክርስትና ዮሃና ብል። ሓደ ካሜራማን ኣሎ ኣብዚ ምሳኹም፣ ሬገን ሽሙ ሓወሎ ዓርከይ፣ ዮሃና ብል ኣብ ግብፂ ዘሎ። እሺ፣ የቐንየልና ዮሃና፣ ምቁረይካ ዮሃና፣ ንዓመታ ከዓ ጎቢስካ ታቴልካ ትመፅያ። ቴንክ ዩ በሉ፣ ርሑስ በዓል። እሞ ክቡራት ተዓዘብትና፣ ከም እትሪእዎ ዘለኹም ኣዝዮም ደስ ዘብሉ ስድራ ምስ ደቆም ወቂቦም ኣዝዮም ፀቢቖም እዮም ዘለዉ። ስለዚ ከመይ ይመስል እዚ ሃዋህው ከዓ? መጀመርታ እሞ ሽምኩም ከተላልዩና። ሰላማዊት ኣብርሃ። ኣዶንያብ ሳሙኤል። ሳሙኤል ኮንስታንቲኖስ ይበሃል ኣነ ኸዓ። ኤልዳ ሳሙኤል። ኤልዳ ሳሙኤል። ሕራይ፣ ከመይ ኣሎ እዚ ሃዋህው? ከምዚ ኢልካ ምስ ደቅኻ፣ ምስ በዓልቲ ቤትካ ክትመጽእ ከለኻስ ከመይ ይስምዓካ? ብጣዕሚ ደስ ዝብለኒ። ከምዚ በዓል ምስ ደቀይ፣ ምስ ስድራ ቤተይ ኣብ ዓድና ክነብዕል ኮልና ብሰላም ዝሰፈኖ ብጣዕሚ ደስ ዝብለኒ። ንዓመታ ኸዓ ከምዚ ገይሩ እግዚኣብሔር ኣጽኒዑ ከብዕለና ኸዓ ተስፋ ንገብር። እሺ። ከመይ ኣሎ እዚ ሃዋህው? ብጣዕሚ ጽቡቕ። ኣነ እኳ ተዛሪበ ኣይክእልን እየ፣ ግን ጽቡቕ። ኣይ፣ ኣዚኺ ጸቢቕኪ ተቆናኒንኪ ኢኺ ዘለኺ። መስቀልና እሞ ከመይ ኣሎ? መስቀል ብጣዕሚ ጽቡቕ፣ ጽቡቕ። ናይ ሎም ዓመት ብፍላይ ብጣዕሚ ፍልይ ዝበለ። ብምንታይ ሕጂ እንታይ እዩ ዝፈልዮ? ኩሉ ዋላ እቲ ፕሮግራም ዋላ እቲ ሰራርዕኡ ገለመለ ኩሉ ጽቡቕ። እሺ። ሕራይ ክቡራት ተኸታተልቲ ሻሂ ኢንተርቴይንመንት፣ ከም እትሪኦ ዘለኹም እዞም ምዕሩጋት ስድራ ቤት ብሓንሳእ ሓቢሮም ነዚ በዓል፣ ክቡር ዝኾነ በዓል ከብዕልዎ ክኢሎም ዘለዉ፣ ንኹላትኩም ከኣ ኣብ ዝተፈላለዩ ምኽንያት ተፈላለኹም ዘለኹም ስድራ ቤት ብሓባር ተጠርኒፍኩም ኣብ ዝመጽእ ዓመት ምስ ስድራኹም ክትሕልፍዎ ተስፋ ንገብር። ከምዚ ኣማሚቑ ኣድላ ስድራ ምሙቕ ኢልኩም ክትሕልፍዎ ተስፋ እናገበርና፣ ነቲ ዝተሪፉ ዘሎ መደባትና ከመይ ነይሩ ምስ ህዝብና እንዳሓተትና ናባኹም ክነብሎ ኢና። ምርጫኹም ሕጂ እውን ሻሂ ኢንተርቴይንመንት ይኹን፣ ምሳና ጽንሑ። ኮስታ ኢንተርቴይንመንት እውን ናትካ እውን ኣላትካ እሞ፣ እስከ ብዛዕባ ገለ መግለጺ ትበና። ናይ በዓላት ገለ ክትጽዕን ቀኒኻ ዲኻ? ከመይ ኣሎ እዚ ሃዋህው? እወ፣ ናይ በዓላት እኳ ጽዒንና ኣለና። ኣብዚ እውን ኣባላትና ወፊሮም ኣለዉ። እወ። በቃ ዳርጋ ደሓን ንሰርሕ ኣለና። እታ ስእሊ ኮስታ፣ እታ ሽማ ወይ ከዓ እታ ኣብኣ ዘላ ስእሊ እስከ ብመግለጺ፣ ኮስታ ማለት እንታይ ማለት እዩ? ንተዓዘብትና ብሩህ ክኸውን። ኦኬ፣ ሽም ኣቦይ እንዲ፣ ንኣቦይ መዘከርታ ብንእሽተይ ከለኹ ስለ ብዙሕ ደይፈልጦ፣ ንኣቦይ መዘከርታ ኢለ እቲኣ ሽም ኮስታ ኢለ፣ ሽም ኣቦይ እዩ። እታ ስእሊ ኸ? ኣቦይ እዩ። እሱ ባዕሉ እዩ እሱ ዘሎ። ባዕሉ እዩ። ጽቡቕ፣ ጽቡቕ። እሞ ኩሉ ናይና ዘለና። ስለዚ ክቡራት ተዓዘብትና፣ ኮስታ ኢንተርቴይንመንት፣ ሻሂ ኢንተርቴይንመንት፣ ላይክ፣ ኮመንት፣ ሼር፣ ሳብስክራይብ ዘይምርሳዕ። ዮሃና ኸኣ ከይበልኩም ኣይትኸዱን ኢኹም። ኦኬ፣ ዮሃና ሙሉእ ህዝቢ ኤርትራ፣ ብፍላይ ከኣ ንሓይልታት ምክልኻል ኤርትራ፣ ንኹሉ ህዝቢ ኤርትራ ከኣ ኣመንቲ ክርስትናን ምስልምናን ከኣ እንቋዕ ኣብዚ ርሑስ በዓል፣ ቅዱስ በዓል ኣብጽሓና እብል። ምቅርቲ፣ ከም ደቂ ትምህርቲ ክትብሊ ዲኺ ዮሃና? ዮሃና። ንመን? ንኹሉ ሰብ። ኣረ ዮሃና ትብሉ። ኣና ንሙሉእ ህዝቢ ኤርትራ፣ ንወደይ ኣብ ኮሌጅ ዓዲ ቀይሕ ዘሎ ሚናብ ሳሙኤል፣ ንኹሉ ስድራ ቤተይ ከኣ። ዮሃና ንህዝቢ ኤርትራ ብላ። ደቂ ከላሰ ዮሃና። እሞ ክቡራት ተዓዘብትና ከም ትሪእዎ ዘለኹም ኢኹም። ርሑስ ኣውደ ዓመት እናበልኩ እንኳዕ ሓጎሰና፣ እንኳዕ ኣብቅዓና። እሺ፣ thank you። ኣራይ፣ ብሩኽ ምሽት። Thank you, thank you. እሞ ክቡራት ተዓዘብትና ከም ትሪእዎ ዘለኹም መደብና ጌና ጌና ቀጻሊ እዩ። ከም ትሪእዎ ዘለኹም ምስ ለምለም ሰተ እየ ዘለኹ። ስለዚ ንቐደም በሉ እናበልኩ እየ። ሕጂ ኸይድና ናብ ቡና ኢና ክንቋለስ ማለት እዩ። ወልክዕ። ክቡራት ተኸታተልትና፣ ካብዚ ቀጺልና ኸኣ ኣብ ዝተፈላለየ ትካላት እንዳ ሻሂ፣ ቤት መግቢ እንዳዘርና ነዚ ሕውዕውዕ ዝነበረ ናይ በዓል መስቀል ከእንግዱ ዝውዕሉ ዘለዉ ኣብያተ ትካላት እንዳረኣና፣ ኣብዚ ቀጺልና ኸኣ ኩለን ኣብያተ ትካላት ኣብዚ ከባቢና ዝርከባ ነዚ ውዕውዕ ዝኾነ በዓል ከመይ ከም ዝሓለፈን እንታይ ይመስል ከም ዘሎ ናተን ትሕዝቶን ኣብኡ ዝርከቡ ሰባትን እንዳዘራረብና ምጭውቲ ከተማና ክነርእየኩም ኢና። ሰሰናዩ፣ ሰዓቡና። ንቐደም በሉ። ክቡራት ተዓዘብትና፣ ከም ትሪእዎ ዘለኹም እዩ፣ ኣዝዮም ምጭዋት ስድራ ቤት እየ ሕጂ ረኺበ ዘለኹ። ረኺብና ኣለና፣ ጌና ጌና ቀጻሊ እዩ ዘሎ። ስለዚ ከመይ ኣሎ እዚ በዓል? መጀመርታ ሽምኩም፣ ብድሕሪኡ ሽዑ ሃዋህው ናይዚ ኣውደ ዓመት ትነግሩና። ስመይ ኤደን ይበሃል። ኦኬ፣ ስመይ ሃብቶም ገብረ ሚካኤል ይበሃል። እዚኦም ደቀይን ደቂ ኣሕዋተይን ተኣኻኺብና ነዚ በዓል ከነኽብር ናብ በዓቲ መስከረም መጺና ኣለና። ኣነ እኳ በዚ ኣጋጣሚ ነዛ በዓል እዚኣ ከኽብር ኢለ እየ መጺአ ዘለኹ ማለት እዩ። ብዝኾነ ብጣዕሚ ደስ ዝብል፣ ኩላህና ተሓጒስና ብሓባር ተኣኪብና ንውዕለሉ በዓል ስለ ዝኾነ ርሑስ ኣውደ ዓመት እብል። ርሑስ ኣውደ ዓመት ንዓኻትኩም ሰራሕተኛታት ናይ እንዳ ዜና፣ ከምኡውን ንህዝቢ ኤርትራ ማለት እዩ። ርሑስ መስቀል፣ ርሑስ ኣውደ ዓመት ይግበረልና። ቪቫ ሳሚ። ከመይ ኣሎ እሞ እዚ መስቀል ዝሃዋህው ኩልኹም? በዚኣ ከ ኣለኻ ኣይትተሓብኢ። ከመይ ኣሎ ዝሃዋህው? ኦኬ፣ ሽመይ ነብያት ተስፋ ይበሃል። ናይ ብሓቂ እግዚኣብሔር ይመስገን ኣብዚ ዘብጽሓና። ርሑስ በዓል ይግበረልና፣ ርሑስ በዓል መስቀል ይግበረልና። መስቀል በዓል ንዓና ዓብዪ ነገር እዩ። ጎይታና ኢየሱስ ክርስቶስ ዝተሰቐለሉ ስለ ዝኾነስ ዓብዪ ኣብነታዊ መግለጺና ስለ ዝኾነ ብጣዕሚ እየ ዘመስግን። ኣብዚ በዓል ዘብጽሓና ንኹላህና ብሰላም ንዓመታ የብጽሓና። ሕራይ ክቡራት ተኸታተልትና፣ ከም እትሪእዎ ዘለኹም እዞም ክቡራን ስድራ ቤት ንሓድነት ህዝብና ዝገልጽ ኣገባብ ኣሕዋት ክንሶም ብሓንሳብ ተኣኻኺቦም ነዚ ክቡር በዓል ዘብዕልዎ ዘለዉ ስድራ እዮም። ካብዚኦም ኣብነት ተበጊስና ኸኣ ኩላትና ኣብ ርሑቕን ቀረባን ዘለና ኣሕዋትና ጠራኒፍና ብሰላም ክነብዕሎ ይምነ። ብዝተፈላለየ ኣጋጣሚ ኣብ ዝተፈላለየ መድረኻት ንርከብ ዘለና፣ ተፈላሊና ዘለና ስድራ ቤት፣ ከምዚኦም ስድራ ቤት እዚኦም ተጠርኒፍና ብሓባር ክንውዕል ሰናይ ምንዮትና እዩ። እዘን ምጭዋት ደቀይ ናብኦን ከብል። ትምህርቲ ኣብ ምጅማር እዩ ጽቡቓት። ትምህርቲ ኣብ ምጅማር እዩ። ትምህርቲ ከመይ ኣሎ? ከመይ እዩ ተጀሚሩ? ጽቡቕ። መን እዩ ሽምኪ ምቅርቲ? ማርታ ጴጥሮስ። ማርታ ጴጥሮስ። ገጣሚት ኢኺ ሰሚዐ። እስከ ግጥሚ ስምዕኒ። ኤረየ ኤረየ ብርሃን ዓይነየ፣ መን ኣምጺኪ በየን መጺኺ? እስከ ንገርኒ ልብኺ ከፊትኪ። ራኢና ነዊሑ ንርሑቕ ዝጥምት፣ እምነትና ዝምጉት፣ ተስፋና ኣብ ሓቂ፣ ጠመተና ናባኺ ዝቐንዐ ንውሽጢ። ንዓና ልኢኽኪ ድቅስ ሕደሪ፣ ንዓና ልኢኽኪ ድቅስ ሕደሪ። የቐንየለይ። ብራቮ፣ ብራቮ፣ ብራቮ ማርቲ። ኣንበሲት፣ ኣንበሲት ማርቲ ሽኮር። ብሩኻት ደቀይ ከም መስቀል ኩሉ ግዜ ሰናይ ትምኒት ናይ ህዝቢ ህዝብና ንርእየሉ እዩ። ሕጂ ትምህርቲ ከዓ ጅምር ኣለኽን ሓቀይ? ትምህርቲ እሞ ከመይ ተዳሊኽን ኣለኽን? ሽምኪ ኣበይ ስመይ ትመሃሪ? መጀመርታ ኤፍራታ ይርጋለም ይበሃል። ዝመሃረሉ ቤት ትምህርቲ ዝኽረ ስውኣት ይበሃል። ኣበይ? ኣብ ዓሰብ ካብ ይመሃር። መፅያ ዘላ። ግሬት። ኦኬ። ርሑስ ኣውደ ዓመት ከዓ ንመላእ ኤርትራ። ብራቮ። ክቡራት ተኸታተልትና፣ በዚ ኣጋጣሚ ኣምባሳደራት ናይ ዞባታትና ኢና ረኺብና ዘለና። ካብ ዓሰብ መፂኦም በዓል ዘብዕሉ ዘለዉ ክቡራት ስድራ ቤት እዮም። ሕራይ፣ በዚ ንሪኦ ዘለና ውዕዉዕ ሃዋህው ናይ መስቀል፣ እስከ እዛ ጓለይ ናባኺ። ብጣዕሚ ጽቡቕ ነይሩ። ከም ኣብ ሃገር ደረጃ ብጣዕሚ ጽቡቕ ነይሩ፣ ብፍሉይ ተባዒሉ። ስለዚ ከምዚ ዓይነት ክቕጽል ይምነ ማለት እዩ። ሓጊዝኪ ዶ ኸ? እወ። እሞ ብምኽንያት መስቀል ብራቕ ዮሃና ክትብልዎ ወይ መልእኽቲ ከተመሓላልፎ ትደልዩ? ኣነ መጀመርያ ርሑስ ኣውደ ዓመት ኣበልኩ። መጀመርያ ስመይ ሄርሜላ ይርጋለም ይበሃል። በዚ ኣጋጣሚ መስቀል እየ ከኽብር ተረኺበ ዘለኹ። ካብ ተምሃሪት ኮሌጅ እየ። ንኩላትና ህዝቢ ኤርትራ፣ ኩሎም ህዝበ ክርስቲያን ከዓ በዚ ኣጋጣሚ ርሑስ በዓለ መስቀል እንታበልኩ እንቋዕ ኣብፅሓና ክብል ይደሊ። ኣና መጀመርያ ኣብ ውሽጢ ሃገርን ኣብ ወፃኢ ዘለዉ ኤርትራውያን ኩሎም ርሑስ በዓል መስቀልን ቅዱስ ዮሃንስ ቅንያት ክገብረልና ንምነ። እንደገና እዞም ሓደሽቲ ጀሚሮም ዘለዉ ተምሃሮ ከዓ ርሑስ ምጅማር ትምህርቲ ክገብረልና ንምነ። ብጣዕሚ ኣብዚ መዓልቲ ነዚ ዕለት ዘብፅሓናስ ዮሃና ይብል። ብፍላይ ኣብ ምክልኻል ኮይኖም ንሕና ከም ድሌትና ኣብዚ ላዕልን ታሕትን ክንብል፣ ከም ድሌትና ክንዘዋወር ኣብ ምክልኻል ኮይኖም ንዓና ዝሕልውና ዘለዉ ደቅና ኣሕዋትና ዮሃና ይብል። ሙሉእ ህዝቢ ኤርትራ ኣሕዋተይ ኣብ ኩሉ ቦታ ዝቕመጥ ስድራ ቤተይ ዮሃና ይብል። ንዓኻትኩም ድማ። ኦኬ፣ የቐንየለይ። እሞ ሓፈሻ ኣቢለ ናይ ኩሉ ናይ ስድራና ክዛረብ። ጽቡቕ፣ ብሓቂ እዚ በዓል እዚ ከም ዝሪኦም ዘለና ናይ ነፍሲ ወከፍ ኣብያተ ትምህርቲ ዘማርያን ተረኺቦም ኣብዚ ኣደባባይ ብሓቂ ንዓይ ብፍላይ በዛ ዝረኣኽዋ ሕጂ ነፍሲ ወከፍ ኣብያተ ክርስቲያናት ዘሰልጥንዎም ዘለዉ መዘምራን ብሓቂ ብፍላይ ደቂ ኣንስትዮ ተምሃሮና ከምዚ ዝኣመሰላ ማለት እዩ ነቲ ዝማረ ብሓቂ ሒዞሞ ብጽቡቕ ኣገባብ ተኸታቲሎሞ ኣብ ሃይማኖቶም ጸኒዖም ነዚ በዓል ክብረ በዓል ከኽብሩ ተገዲሶም ነቲ በዓል ዝኸውን ድራማታት ይኹን ተዋስኦታት ይኹን ኩሉ ምድላዋት ገይሮም ጸኒሖም ነዚ ድሙቕ በዓል ብምኽባሮም ብሓቂ ሕጉሳት ኢና። ዮሃና ብል ንኹሉ ህዝቢ ኤርትራ ከምኡውን ንደቀይ ኣብዚ ምሳይ ተሳቲፈን ዘለዋ ደቀይን ደቂ ሓወይ፣ ደቂ የሕዋተይን ደቂ ሓፍተይን ማለት እዩ። ብሓፈሹ ከምኡውን ንኣባላት እንዳ ዜና ሳሚ ኤንድ ውሂብ፣ ቴንክ ዩ። ንዓኹም እዛ ጓለይ። ቴንክ ዩ። የቐንየልና። ንዓኹም እዛ ሓወይ። ኦኬ። የቐንየልና፣ ርሑስ በዓል። ኣሜን፣ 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 ኣሜን። ክቡራት ተኸታተልትና፣ ሕጂ ከም እትሪእዎ ዘለኹም ነዚ ቅዱስ በዓል ንምብዓል ኣብ ጎደና ረኺብናዮም ዘለና ክቡራት ስነ ጥበባውያን ሃገርና እዮም። ንዘለዎም ርእይቶን ናይ ዮሃና መልእኽትን ክመሓላልፉ ዕድል ክህቦም እየ። መጀመርታ ሽምካ? ሕራይ፣ ኣቤል ሓድገ ይበሃል። እዚ ኣጋጣሚ ናይ ኣነ እኳ ከምዚ ብዙሕ ስታይ ኣይኮንኩን፣ ናብ ከምዚ ኣይተቓላዕኹን ቅድሚ ሕጂ። ሕጂ እቲ ጽቡቕ ነገር ግን በዓል ስለ ዝኾነ ናይ ሓጎስካ ትገልጸሉ ንፈተውትኻ ንኹሉ ከባቢኻ ዘሎ ሰብ ከኣ ርሑስ በዓል ትብለሉ ኣጋጣሚ ስለ ዝኾነ፣ ርሑስ በዓል መስቀል፣ ንዓመታ ብሰላም ብፍቕሪ ሓዋዊሱ ብሰላም የጽንሓና ክብል እደሊ ማለት እዩ። ቴንክ ዩ፣ ቴንክ ዩ፣ ስነ ጥበባዊ ኣቤል። ሊኖ፣ ናባኻ እየ። ኦኬ፣ ንመላእ ህዝቢ ክርስትና ብሓፈሻ ኣብዚ በዓል እዚ እንቋዕ ኣብጽሓና፣ ርሑስ በዓል መስቀል። ንዓመታ ኸኣ ከምዚ ብሰላም ብፍቕሪ ይኣኻኽበና። ሕራይ፣ ኣነ እውን በዚ ኣጋጣሚ እዚ ከም ስነ ጥበባውያን መሳርሕትና መጠን ኣብዚ ዝመጽእ ዘሎ ዓመት ሓደ ዓቢ ብልጹግ ዝኾነ ስራሕ ሒዝኩም ናብ ህዝብና ክትቀርቡ፣ ሰናይ ትምኒታትኩም ከኣ ከስምረልኩም፣ ርሑስ በዓል ከኣ ክገብረልኩም ምስ ፈተውትኹም ስድራ ቤትኩም ይምነ። ኣሜን። ቴንክ ዩ። ርሑስ በዓል። እንቋዕ ኣብዚ ኣብቅዐና። ተዓዘብትና፣ ከም እትሪእዎ ዘለኹም ብዓለም ደረጃ መበል 46 ኣብ ሃገርና ኸኣ መበል 30 ዝበዓል ዘሎ ሃገራዊ ቱሪዝም እዩ ዘሎ። ስለዚ ኩለን ትካላትና ኸኣ ከም እትሪእወን ዘለኹም ኣዝየን ወቂበን ኣዝየን ጸቢቐን እየን ዘለዋ። ኩሉ ሽልማተን ከኣ ንደገ ይወጽእ ዘሎ ከም እትሪእዎ ዘለኹም። ኤማ ሓወይ፣ ከመይ ኣላ እዛ ኩርሲ? ጥዒማትካ ኣላ? ብጣዕሚ። ቀይረኒ ከይትብልኒ ፈሪሐ ኣለኹ። ክቡራት ተኸታተልትና፣ ከም እትሪእዎ ዘለኹም ቅዱስ በዓል መስቀል ኣብ ኣስመራ ኣደባባይ ጸኒሕና፣ ናብ ማእከል ከተማ ገጽና፣ ናብ ጎደና ሓርነት፣ ሓርነትና እንዳስተማቐርና ንኸይድ ኣለና። በዚ ኣጋጣሚ እዚ ምኽንያት ኣህጉራዊ መዓልቲ ቱሪዝም፣ ዝተፈላለያ ወሃብቲ ኣገልግሎት ብሰናይ ኣገባብ ኣዝዩ ደስ ዘብል ምዕሩግ ሽልማት ኣፍ ደገአን ገደነአን ኣሸላሊመን ከም ትሪእዎ ዘለኹም ደስ ዘብለካ ደዋናውነካ ተስእ ከማን ኣይመጸካን እዩ። እዛ ቡን ደኣ ከሽከሽ ዘይተብለልና ኣብዚኣ ኮይንኩ ጓለይ። ክቡራት ተኸታተልትና ቡን ኣይሰተኹን ኣለኹ። ቡን ክሰቲ ማራ እየ ሃሪፈ ዘለኹ። ግን ንዓኹም ንምሕጓስ፣ ንዓኹም ንምድሳት፣ ኩነታት ናይ ኣስመራ ጽቡቕ ጌርና ከኣ ነቲ ዘሎ ሃዋሁ ናባኹም ንኽነብጽሕ ማእታን ቡና ገዲፍና ክንትስእ ኢና። ኣብታ ትመጽእ ግን ሙዳ ሰተና ክንረኽበኩም ኢና። ቱሪዝም ንዘላቒ ለውጢ ኣብ ዝብል ቴማ ዝበዓል ዘሎ ሃገራዊ በዓል ቱሪዝም ከም ትሪእዎ ዘለኹም ጎደና ኣስመራ ብዝተፈላለየ መልክዕ ወቂቡ እዩ ዘሎ። ተረኺብናሉ ዘለና ቦታ ኣዱሊስ ክለብ ኣብ ማእከል ከተማ ኣስመራ ተደኪኑ ዝርከብ ኣዝዩ ምዕሩግ ኣዳራሽ ንመርዓውቲ ንዝተፈላለዩ ውራያት ዘገልግል ትካል እዩ። ኣብኡ ተረኺብና ኣለና። ውሽጢ ኣቲና እውን ክንድህስስ ክንፍትን ኢና። ምሳና ጽንሑ። እዛ እውን ከ ከመይ እያ? ቡና እውን ቀሪባ እያ፣ ንቐደም ቡን እናበልና ኢና። ኣብ ከምቲ ዝበልናኩም ኣብ ጎደና ሓርነት ኢና ንርከብ ዘለና፣ ሃሰው እንዳበልና። ሕጂ ኸኣ ስነ ጥበባዊ ሓውና ረኺብና ኣለና። ሽምካ? ሽመይ ዳኒ ሰፋይ ሃይሉ ይበሃል። ኣብዚ ናይ መስቀል ርሑስ በዓል ክብሎም ደሊ፣ ንባባ ማማ፣ ንሓበን ንወዲ ሓወቦይ ርሑስ በዓል ክብሎ ደሊ። ካብ ባሕቲ መስከረም ወፂና ናብ ውሽጢ ኢና እንዳኣተና ኢና ንኸይድ ዘለና። ስለዚ ከም ትሪእዎ ዘለኹም ከዓኒ ትካል እንዳ ዓሳ ኸዓ ኣዝዩ ኣዝዩ ወቂቡ እዩ ዘሎ። ነፍሲ ወከፍ ትካላትና ኸዓ ከምዚአን ማዕሪገን ዘለዋ። ሽልማተን ከመይ ይመስል፣ ከመይ ኣሎ እዚ ሃዋህው ከዓ ሓቢርና ክንሪኦ ኢና። ሄ እሞ። ከምዚ ሪም ሓፍተይ ክትብሎ ዝጸንሐት ብድሕሬና ዘሎ ናይ መፍረ ዓሳ ዝሽየጠሉ ትካል ኮይኑ ካብቲ ዝነበረ ኣገባብ ፍልይ ዝበለ ኣብኡ ተጠቢሱ ንኣገልግሎት ተቐሪቡ ስለ ዘሎ ምስዚ ዘሎ በዓልና ሽሻይ ተቋደሱልና ኣለዉ። ሓቢርና ንርአ። ሽሻይ ንቋደስ ኢና። እንዲያሞ። ረኺብኩሞ በዓል መስቀል ከመይ ሓሊፉ፣ ከመይ ይወሃሃድ ኣሎ? ምስዚ ኣህጉራዊ ዝኾነ በዓል ናይ ቱሪዝም ከመይ ይካየድ ኣሎ? ብጣዕሚ ጽቡቕ። መጀመርታ ሽምኩም? ሽመይ ገብረዝጋ ሃብታይ መሓር ይበሃል። ነዚ ናይ ሎሚ በዓል ብጣዕሚ ደደንቕ እዩ። ፍሉይ በዓላ ከምዚ ተራእዩ ኣይፈልጥን እዩ። ንመጀመርታ በዓላት ከምዚ ንሪኦ ዘለና ደሐጉስን ደዕግብን እዩ። ሓደ መሰጋገሪ ለውጢ ደምጻልና ግበሮ። ኣሜን። ኣሜን። በዚ ኣጋጣሚ ንፈተውትኹም ኣቕርብኩም በዚ ቅዱስ በዓል መስቀል ዮሃና ክትብሉ ዕድል ክበኩም። ንኹሎም ስድራ ቤትና፣ ንኹሎም ፈተውትና፣ ንኹሉ ምክልኻል ሓይሊ ዘሎ፣ ንኹሉ ውሽጥን ወፃእን ዘሎ ሰላም። ምስ ዝድርብ በዓል ኣኸትል ኣቢልና ኣያኒ ሽምኩም መጀመርታ። ተኽሉ ተስፋጽዮን ሕረት ትበሃል። ኦኬ፣ ጽቡቕ። ቅዱስ መስቀል ወይ ከዓ እዚ ቱሪዝማዊ በዓል ከመይ ይካየድ ኣሎ ኣብዚ ሃገርና? ኣብዛ እንዳ ዓሳ እየ ረኺበኩም። ዓሳ ከመይ ረኺብኩሞ? ኩሉ ግዜ ከምዚ ክትኸውን ጽቡቕ ነይሩ? ዋ፣ ጽቡቕ ዳ እንታይ ጽላ፣ ኩሉ ግዜ ጽቡቕ ክኸውን ጽቡቕ እዩ። ሎሚ ኸዓ በዓል ካብ ናይ ብሓቂ ጽቡቕ በዓል ተሓጉሽና፣ ንዓመታ ኸዓ ብሰላም ኣጽናሓና። ካባኻ ከብለካ እያ። ኣራይ። መስቀል ኣዝዩ ደስ ዘብል በዓል እዩ። ከምቲ እግዚኣብሔር ኣምላክ ዝብለና፣ ጽኑዕ ዝብለና ክንጸንዕ ዝገብረና እዩ። ናይ ብሓቂ ዘሐጉስ። ብፍላይ ንሕና ጋይሽ ኢና። ኣብ ጋሽ ባርካ ከምዚ ብዙሕ የለን። ኣብዚ ምስ መጻና ግን ዝያዳ እዩ ባህልና ናይ ቀደም ኣብዚ ስለ ዝዓበና ደስ ኢልና ተዘኪርና። ንዓና እሞ ፍሉይ ኢኻ ነዞም ኣብ መታሕት ንነብር። ክቡራት ተኸታተልቲ ሻይ ኢንተርቴይንመንት፣ ከም እትሪእዎ ዘለኹም እዚ ቅዱስ በዓል መስቀል ንኹሉ ህዝቢ ኤርትራ ኣኻኺቡ፣ ኣምባሳደራት ካብ ጋሽ ባርካ፣ ቅድም ኣቢልና ካብ ዓሰብ ሰባት ረኺብና ጸኒሕና። ንኹላትና ዝሓዋውስ ቅዱስ ዝኾነ ሰናይ ዝኾነ ቅንያት እዩ እሞ፣ ንኹሉ መላእ ህዝቢ ኤርትራ ርሑስ በዓል እንኳዕ ኣብዚ ኣብቅዐና እናበልኩ፣ ናብ ዝመጽእ ዘሎ መደባትና ከሰጋግረኩም እየ። ሃየ ሰዓቡና። ዓሳ ከመይ ረኺብኩሞ? ዓሳ ናይ ብሓቂ ጽቡቕ፣ ጥዑም። ጥዑም ዶ? ጥዑም እዩ። ሻሂ ኢንተርቴይንመንት፣ ሻሂ ኢንተርቴይንመንት። ኣትና ጌና ጌና ከም ትሪእዎ ዘለኹም ኣዝዩ ማዕሪጉን ጸቢቑን እዩ ዘሎ። ስለዚ ዘሎ ዝበሃል ፍርያት ናይ ኣብዚ ዘሎ። ኤማ ሓወይ ከመይ ይመስል ኣሎ እሞ? ብጣዕሚ ጽቡቕ። ዳርጋ ኩሉ ፍርያት ናይ ሃገርና ከላሊ ንእሽተይ ኤክስፖ እየ ድብላ እዚኣ። ኩሉ ፍርያት ናይ ሃገርና እዩ ኣብዚ ተሸሊሙ ንሪኦ ዘለና። ካብቲ ነቲ በዓል ዝገልጽ ኣገባብ ኣሸላልማ ጥራይ ዘይኮነ፣ ትሕዝቶ ኣብ ሃገርና ዝርከቡ ኣዝርእቲ ከይተረፈ እዮም ኣብ ትካላቶም ዝሻለልሞም ደላልዩ ዘለዉ። ብልክዕ ከኣ እዚ ነቲ ናይ ቱሪዝም ንዘላቒ ለውጢ ንዝብል ኣርእስቲ መረዳእታ ንምሃብ፣ ቱሪዝም ክትገብር ከለኻ ኣብ ሃገርካ ዝርከብ ፍርያት ንሕብረተሰብ ይኹን ንወጻኢ ዝመጽእ ሰብ ንምልላይ ስለ ዝግበር ኣዝዩ ኣገዳስን ውጽኢታውን ኮይኑ ረኺበዮ ኣለኹ። ኣብተን ካልኦት ትካላትና ከኣ ክነብለኩም ኢና ክቡራት ተኸታተልትና። ሃየ ምሳና ሰዓቡና። ሰናይ ምክታል። ክቡራን ተኸታተልትና፣ ሕጂ እውን ኣብ ዘሎ ናይ ቱሪዝማዊ ሽልማት ናይ ከባቢና እንዳተዓዘብና ኢና ንኸይድ ዘለና። ኣብ ሲቲ ኬክ ኢና ተረኺብና ዘለና። ኣብ ሲቲ ኬክ ፍሉይ ዝበለ ኣገባብ ንብሄረ ዓፋር ዝውክል ገዛ ናይ ብሄረ ዓፋር ብምስራሕ ንብሄራት ናይ ሃገርና ኣብ ምልላይ እዮም ተነጢፎም ዝሰርሑ ዘለዉ። እዚ ውዒልናዮ ዘለና ድርብ ዝኾነ በዓል ብኣዝዩ ድሙቕን ምዕሩግን ኣገባብ ንኽብዕል ዝገብርዎ ዘለዉ ኣስተዋጽኦ ከኣ ኣዝዩ ዝነኣድ እዩ። እተን ኩለን ትካላት ከኣ ነዚ ናቶም መንገዲ ምርኩስ ብምግባር ከምዚ ዓይነት ሽልማት ኣብ ዝኾነ በዓላት ከዳልዋ ንላቦ። ክቡራት ተዓዘብትና፣ ከምዚ ክብለኩም ዝጸንሐ ኤማ እዩ። ከም ትሪእዎ ዘለኹም ናይ ብሄረ ዓፋር፣ ናይ ዝተፈላለየ ብሄራትናን ዝተፈላለየ ዘሎ ፍርያትናን እዮም ትካላትና ኣዝዮም ወቂቦም ዘለዉ። ስለዚ ንዕኦም ንምሙጋስ ከኣ ሼር፣ ላይክ፣ ኮመንት፣ ሳብስክራይብ ዘይምርሳዕ። ክቡራት ተኸታተልትና፣ ከም ትሪእዎ ዘለኹም ኩለን ወሃብቲ ኣገልግሎት ኣስመራ ኣዝየን ወቂበን እየን ዘለዋ። ኣብ ኢምፖሮ ጸኒሕና ናብ ሞደርና ገጽና ቀሪብና ኣለና። ሓደ ካብቲ ሓደ ዘይፈላለየ ብኣዝዩ ምዕሩግ ዝኾነ ኣገባብ እዩ ወቂቡ ዘሎ። ንሕና ኸኣ ነቶም ኣብ ርሑቕ ኩርናዓት ናይ ዓለም ብዝተፈላለየ ምኽንያት ብስደት ትርከቡ ኤርትራውያን ነዚ ምዕሩግ ኣገባብ ናይ በዓልና ከመይ ይመስል፣ እንታይ ይመስል፣ እንታይ ትሕዝቶ ሒዛ ትቋደስ ኣላ ኣስመራ ናባኹም ንምባል ከይተሓለልና፣ ናባኹም ንምባል ከይተሓለልና ንሰርሕ ኣለና። ይርደአኒ እዩ፣ ናፍቖት ክህልወኩም እዩ። ገለገለ ሰባት ኣብ ኮመንት ከም ትጽሕፉልና፣ ኣብ ከምዚኣ ጎደና ተሳእሉልና ትብሉ ነይርኩም እሞ፣ ሕጂ ከምታ መብጽዓና ኣብ ሞደርና። ገለ ደቂ ኣስመራ ትፈልጥዋ ኢኹም። ሞደርና ንጎ ካብተን ኣቐዲመን ሻሂ ወጋሕታ ሰዓት 4፣ ሰዓት 6 ንኣገልግሎት ንህዝቢ ዝህባ ትካላት ናይ ኣስመራ እየን። ዘዘከርኹም ከኣ እንታይ ከም ምዃኑ ኣኽበልና። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ኢኹም፣ ነፍሲ ወከፍ ብሄራትና ዘሎ ትሕዝቶና ኣብ ነፍሲ ወከፍ ትካላትና እዩ ዘሎ። ስለዚ ከምዚ ኤማ ዝበላ ንእሽተይ ኤክስፖ እዚኣ ኩሉ ክንላለ ኢና። ኣብ ውሽጢ ግን ሰብ ከመይ ኣሎ ዝሃዋሁ፣ ከመይ ኣሎ ጣዕሙ፣ ሓደ ብሓደ ክንዛረብ ኢና እሞ ነቶ ዶ? ሕራይ ክቡራት ተኸታተልቲ፣ ከም ዝበልናዮ ኣብ ውሽጢ ኣብ ትካላት ናይ ኣስመራ እንዳኣተና ንረኽቦም ዘለና ሕብረተሰብና በዓል መስቀል ከመይ ይሓልፍ ኣሎ፣ ቅንያት ቱሪዝም ከ ከመይ ይመስል ኣሎ ንዝብል ሕቶታት እንዳዳህሰስና ኢና ንርከብ ዘለና። ልክዕ ከምቲ ዝበልኩኹም ኣብ ሞደርና ኢና ዘለና ሕጂ። ምስዘን ኣሕዋተይ ከራኽበኩም እየ። መጀመርታ ስምክን ማሚ? ትርሓስ ተስፋ ይበሃል። ተስፋይ። በዓል መስቀል ከመይ ኣሕሊፍናዮ? ከመይ ኣሎ? ብጣዕሚ ጽቡቕ፣ ደስ ዝብል እዩ። ጽቡቕ ኣሎ። በዚ ኣጋጣሚ ርሑስ በዓል ክትብልዮም ትደልዪ ሰባት ዕድል ክበኪ። ንኹሉ ህዝቢ ኤርትራ ኣብ ወጻእን ኣብ ውሽጥን ዘለዉ። በቃ። ኣረ ምቅርተይ፣ ከመይ ኣሎ እዚ በዓልና፣ እዚ ኣውደ ዓመት ከመይ ተብዕልዮ ኣለኺ? ጽቡቕ። ተሓጒስኪ ዶ? እወ። ምስ ስድራኺ ከምዚ እኽብክብ ኢልኪ ክትመጺ ከለኺ እንታይ ይስምዓኪ? ሓጎስ ይስምዓኒ። እሞ ዮሃና ክትብልዮም ትደልዪ? ንብምልኦም ስድራ ቤተይ፣ ንህዝቢ ኤርትራ ብምልኦም፣ ኣብ ውሽጥን እናወጻእን ዝርከቡ ህዝቢ። ኣራይ ማማ፣ ከምዚ ኢልኪ ክትመጺ ከለኺ ምስ ኣሕዋትኪ ምስ ደቅኺ እንታይ ይስምዓኪ? ብጣዕሚ ሓጎስ ይስምዓኒ፣ ደስ ይብለኒ። ርሑስ በዓል ይግበረልና ንብምሉኡ ህዝቢ ኤርትራ፣ ሓይልታት ምክልኻሉ ኣብ ውሽጥን ኣብ ደገን ዘሎ። ርሑስ ኣውደ ዓመት። ኣሜን ኣሜን። ሓፍተይከ? እዋ፣ ኩሉ እኳ ተባሂሉ፣ ግን ርሑስ ኣውደ ዓመት ንመላእ ህዝቢ ኤርትራ፣ ብዓቢኡ ንወለደይ፣ ብድሕሪኡ ንመንግስትና፣ ንኹሎም ስድራ ቤትናን ሓይልታት ምክልኻልን ዮሃና ክብል እፈቱ። ኣነ እውን ከምዚኣ ኢልክን ተኣኻኺብኩም ንዓመታ ከምዚኣ ኢልክን ክትውዕላ ካብ ልበይ እናተመነኹ እየ። ርሑስ ኣውደ ዓመት፣ ርሑስ በዓል። ቴንክ ዩ፣ የቐንየልና። እሺ። ኣብዚ ሓጺር ግዜ ሓደ ግብጻዊ ዝሰራሓ ኣብ ቲክቶክ ተዘርጊሓ ዝነበረት ቫይራል ዝኸደት ቪድዮ ነይራ። ንሳ ኸኣ ንመንነትን ባህልን ሕብረተሰብ ኤርትራ ንምፍታሽ ኢሉ ዘዳለዋ ሞባይል ኣይፎን 15 ኣብዚኣ ደርቢዋ ከይዱ። ድሕሪ 10 ደቂቕ ተመሊሱ ኣብ ሞደርና እዩ። ልክዕ ኣብዛ ቦታ እዚኣ ደርቢዋ ከይዱ። ተመሊሱ ኸኣ ብውሕስነት ሞባይል ተረኪቡ። ስለዚ ጭዋ ከም ምዃኑ ህዝቢ ኤርትራ ንምግላጽ ዝገበሮ ስራሕ እዩ ነይሩ። በዚ ኣጋጣሚ እዚ ነቲ ወዲ ኣድናቖተይ ክገልጸሉ ይደሊ። ኣብዚ ውሽጢ ሞደርና ንሪኦ ዘለና ኣገልግሎት ዘቕርባ ዘለዋ ኣሳሰይቲ ኣሕዋትና ብምዕሩግ ኣከዳድና ናይ ዝተፈላለዩ ብሄራት እየን ዘገልግላ ዘለዋ። ዳርጋ ውፃእ ኣይመፀካን እዩ። ኣነስ ገዛይ ከይድኒ ይመስለኒ መዓልቲ ሪማ ሓፍተይ። ሰብሮም ስድራ። እሞ ክቡራት ተዓዘብትና፣ ከምዚ ኤማ ክብሎ ዝፀንሐ እዩ። ነፍሲ ወከፍ ትካላት ትካላቶምን ኣፍ ደጎም ጥራይ ኣይኮነን ተሸሊሙ፣ ነፍሲ ወከፍ ኣሳሰይቲ ኣሕዋትና እውን ኣዝየን በቃ ማዕሪገን እየን ዘለዋ። ከም ትሪእዎ ዘለኹም ኣዝዩ ደስ ዘብል እዩ። እቲ ባህልና፣ እቲ ናትና ሕብረተሰብና ከዓ ዓቂብና ክንከይድ ከዓ ካብ ልቢ እንዳተመነኹ እየ። ስለዚ ኣብ ውሽጢ ዘሎ ሃዋህው ከዓ ከመይ ይመስል ናብኦም ከነብለኩም እያ። ኣረ። ከምዚ ዓይነት ወቂብኪ ከለኺ ከመይ ኣሎ እዚ ክዳን? ናይ ምንታይ ብሄር እዩ ዝውክል? ብሄር ሕጂ ከምዚ ኢልኪ ወቂብኪ ኣለኺ፣ ሎማዓንቲ ኣውደ ዓመት እዩ። ሰብ ገገዝኡ እዩ ዝኸይድ ዘሎ። እስኺ ግን ከምዚ ኢልኪ ክትሰርሒ ከለኺ ከመይ ይስምዓኪ? ማለትሲ እዚ ክዳን ገለ ኩሉ እስኪ ክትገልጽልና ዘለዎስ ድሌታት። ሓጎስ ይስምዓኒ። ከመይ ኣሎ እሞ ዓማዊልና ከመይ ኣለዉ? እዚ ኩሉ ሰብ ከመይ ይመጽእ ኣሎ? ከመይ ስራሕ ኣሎ? ጽቡቕ፣ ጽቡቕ፣ ጽቡቕ። ማራ ጽቡቕ። ማራ፣ ማራ። እንኳዕ ሓጎሰና። ርሑስ በዓል። ኣሜን። እንኳዕ ኣብዚ ኣብቅዓና። ኣሜን። ሕቢሩ። ከመይ ኣሎ እዚ በዓል? መጀመርታ እሞ ሽምክን ተዓዘብትና ተላልዮም። እታ፣ ኣነ ቀዳማይ ዙርያ ዮርዳኖስ ኣብርሃም ይበሃል። ርሑስ ኣውደ ዓመት። መጀመርያ ንዓና ንክብሉ ምክልኻል ዘለዉ ርሑስ ኣውደ ዓመት። ሳላኻትኩም ጽቡቕ መስቀል ነሕልፍ ኣለና። እወ፣ ንስኹም ጀመርኩምና። እወ። ርሑስ ነቶም ቀዳማይ ዙርን መጀመርያ፣ ንመላእ ናብ ደገ ዘለዉ፣ ንህዝቢ ኤርትራ፣ ንኹሉ ህዝቢ ኤርትራ፣ ንኽብርቲ ሓፍተይ ኣይዳ መብራህቱ ምስ ደቃ፣ ንኽቡራት ኣሕዋተይ ኣብ ደገ ዘለዋ ብምሉአን ማለት እዩ። ንዝፈትዋ ሰናይት መብራህቱ ምስ ደቃ ርሑስ ኣውደ ዓመት መስቀል ናይ ሰላም ናይ ራህዋ ክኾነልና። ብዝኾነ፣ ዓመቱስ ርሑስ እዩ በቃ። ናቶም ዘበን እዩ። ናይቶም ቆልዑ ተምሃሮ ትርእዮም ኣለኻ። ሕጂ ቀዳማይ ዙር ክምህርዎም እንድዮም ቀንዮም ዘበኖም እዩ። ህፃናት ሲ ተምሃሩ ኣጆኹም፣ መንግስትኹም ተምሃሩ ብለኩም ኣሎ እሞ ተምሃሩ ኣጆኹም። ስድራ ቤት ከዓ ኩለኹም ርሑስ በዓል። እንኳዕ ኣብዚ ኣብቅዓና። ደጊምና ደጋጊምና ምስ ሙሉኣት ስድራ ቤት ርሑስ በዓል ክኾነልኩም ንምነ። ንጓለይ ከዓ ክብላ ከይትኽእሉ እዩ። ንጓለይ ከዓ ንክሊዮፓትራ ኤፍሬም ርሑስ ኣውደ ዓመት ንብምልኦም ኣሕዋተይ። ሌላ ቻው። Thank you. ኣይ ምቁራት። ከመይ በሊዕካ? ጥዑም ዶ? ንገረን፣ ንገረን። ጥዑም ዶ? በሊዕካ? እንታይ በሊዕካ? ከመይ ኣሎ እዚ ሃዋህው? ከመይ ኣሎ መስቀል? ኣሕዋትኪ ሒዝኪ ኢኺ መፂኺ ዘለኺ? ጽቡቕ ኣሎ፣ ብጣዕሚ ጽቡቕ። ካብ ኩሉ ምስ ኣሕዋተይ እየ ወፂአ ዘለኹ። ነስተማቕሮ ኣለና እዚ ኩነታት። ከምዚ ትሪእዎ ቦታ መሊኡ እዩ ጸኒሑ። ግን ሕጂ ኣብዛ ቦታ ሞደርና ትበሃል ኣከባቢ ቦታ ረኺብና ብሰላም ኣዕሪፍና መግብና ኣጻፊፍና ንርከብ ኣለና። የትረፍኩምና ከማን ዝኹን ዳጎይኹም መጺእ። ከመይ ኣሎ እሞ እዚ መስቀል? ጽቡቕ። ጽቡቕ። ተሓጒስኪ ዶ ምስ ኣሕዋትኪ? ክንደይ ዕድሜኽን እዘን ደቀይ? ኣነ 16፣ 10 ክፍሊ እመሃር። 16። ኣነ ኸዓ 14። 14። ክቡራት ተኸታተልትና፣ ኣብዚ ዕድመ እዚ ኣብ ከተማ ንኣሽቱ ኣሕዋትካ ሒዝካ ክትወፅእ ኣብ ዝተፈላለዩ ኩርናዓት ናይ ዓለም ኣዝዩ ደሰክፍ ዝኾነ ዘበን ኢና በፂሕና ዘለና። ኣብ ኤርትራ ግን ከምኡ ዝበሃል ነገር የለን። እዛ ቆልዓ ጓል 16 ዓመት ክንሳ ንኣሕዋታ ጠርኒፋ ኣብ ከተማ ኣብ ብዙሕ ፃዕቂ ህዝቢ ትረኣኹሞ ብርግኣት እሞ ኸዓ ብኮንፊደንስ ኣሕዋታ ሒዛ ክትዘዋወርን ክትዘናጋዕን ምኽኣላ ኤርትራ ካብቲ ኣብ ቀርኒ ኣፍሪቃ ደሴት ሰላም ተባሂሉ ከፀውዓ ዝኽእል ሽም ኣብነት ክኾነና ዝኽእል ነገር እዩ። ብጣዕሚ ኣብነት ኮይንክና ኣለኺ እዛ ጓለይ። ርሑስ በዓል፣ እንኳዕ ኣብዚ ኣብቅዐኪ። በሊ እዛ ሓፃር ዕድል ንፈተውትኺ፣ መቕርብኪ፣ ኣሕዋትኪ፣ ቤተሰብኪ ዮሃና ክትብሊ ዕድል ክበኪ። ሽምኪ ኸዓ ኣይትረስዕና። መጀመርታ ሽመይ ዶኔክ በእምነት ይበሃል። ንመላእ ዓለም፣ ንህዝቢ ኤርትራ ብምሉኡ፣ ከምኡውን ንስድራይ፣ ንፈተውተይ፣ ንሓዝተይ ዮሃና ክብል ፈቱ። ከምኡውን ንዓኹም ኣኽቢርኩም ኣብዚ ዝዓደምኩም ዮሃና ክብል ፈቱ። እዛ ጓለይ ሽምኪ? ሽመይ ዮሳም ብእምነት ይበሃል። መጀመርታ ዮሃና ክብል ዝደሊ መላእ ህዝቢ ኤርትራ ኣብ ወጻእን ኣብ ደገን ኣብ ውሽጥን ዘለዉ ካብኡ ኸዓ ንፈተውተይ፣ ደቂ ክላሰይ፣ ደቂ ቤት ትምህርተይ፣ መሓዙተይ ዮሃና። ምጅማር ትምህርቲ ኢኽን ትርከባ ዘለኽን? እወ። ኦኬ፣ ርሑስ ዕድል ንምነየልክን። ንዓመታ ከምዚ እዋን ብፍቕሪ ብሓድነት ተራኺብክን ክትውዕላ ተስፋ ንገብር። እዛ ቶርታ ግን ቁሩብ ተቀይርላትና ወዲቕና ጸኒሕክን። ቁሩብ። ሕራይ፣ ሕራይ። ርሑስ በዓል። ተሸፊንክ፣ ተሸፊንክ እኒኺ። ኣደርሽ ከመይ? ከመይ? ከመይ ኣለ እዚ በዓል? ኣምላኽ ይመስገን ጽቡቕ። ስራሕ ከ ከመይ ኣሎ እሞ? ስራሕ ጽቡቕ፣ ኣምላኽ ይመስገን። በዚሕኩም ዶ ወላ መዓልቲ መዓልቲ ከምዚ ኩነልና ትብሉ ኣለኹም? ጽቡቕ ውዒሉ መዓልታዊ ከምዚ። ከምዚኣ ትኹን። ርሑስ በዓል ንኹላትና። እሞ ዮሃና ትብሊ? ንኹሉ ህዝቢ ኤርትራ፣ ንኹሉ ኣማኒ ክርስትና ማለት እዩ። ዳንኤል ናበሊ። እሞ ኤም ሓወይ፣ ከም ትሪኦ ዘለኻ ሞደርና ውሽጢ ኣቲና ኩሉ ነገር ርኢና ኢና። ዝተፈላለየ ኩለ ማለት እዩ። ኣብኡ ናይ ቱሪዝም ናይ ሃማደ እውን ኣብኡ ሪኤ ኣለኹ ዘቕርቦ። ስለዚ ከድና ንተዓዘብትና እንታይ እንታይ እየን ፍርያት ኣቕሪበን ዘለዋ ደቂ ኣንስትዮ ባዕለን ማለት እዩ። ስለዚ ናይ ደቂ ኣንስትዮ ዶ ገይረያ? ሪማ ሓፍተይ፣ ሕጂ ልክዕ ኣብ ሲኔማ ኤምፖሮ ኢና ተረኺብና ዘለና። ሲኔማ ኤምፖሮ ንኹሉ ኣብ ኣስመራ ዝዓበየ መንእሰይ ሓደ ዓቢ ተዘክሮ ዘሕደረት ሲኔማ ከም ምዃና መጠን፣ ኩላትኩም ኣብ ወጻኢ ትርከቡ መንእሰያት ኤርትራ ኣብ ሲኔማ ኤምፖሮ ዘለኩም ዝኽሪ ተሐድስሉ፣ ከምኡ እውን በዚ ቅዱስ በዓልን ምስ ናይ ቱሪዝም ምትእስሳርን ሎሚ መልክዕ ናይ ሲኔማ ኤምፖሮ እንታይ ይመስል፣ ኣብኡ ዘሎ እንግዶት ከ እንታይ ይመስል ክንፍትሽ ኢና ኣብዚ ተረኺብና ዘለና። ሪማ ሓፍተይ፣ ከመይ ረኺብክዮ እዚ ሃዋሁ ናይ ሲኔማ ኤምፖሮ? ሃዋሁ ማርያም ገለ ዓይነት ውፃእ ኣይመፀካን እዩ። ርግፀኛ እቶም ዘየለኹም ኣብዚ ከባቢ ብኻ ከይደ ኢኹም ትብሉ ዘለኹም። ኣዝዩ ደስ ዘብል እዩ ብጣዕሚ። ምክንያቱ ዘይትፈልጦ ኢኻ ትፈልጥ፣ ትርጉሙ ገለ ኩሉ በቃ ሰብካ ትረክብ፣ ዝያዳ ኩሉ እዩ ነገር ዘለዎ። ኣዝዩ ብሉፅ ነገር እዩ። ኣነ ግን ሓንቲ ሕቶ ክሓተካስ፣ ቱሪዝም ይበዓል ኣሎ ገለ። እቲ መበቆላ ወይ እንታይ እዩ ቱሪዝም ወይ እቲ መልእኽቲ ከነመሓላልፎ ንደሊ? ኣነስ በቃ ኩሉ ግዜ ቱሪዝም ተዝኾነልና እየ ዝብል ዘለኹ። ምክንያቱ ኩሉ እንዳ ሻሂታትና ደገ ወፂኡ እዚአን እኮ ደሓን ዝወፃ ዝነበራ እየን። እቲ ውሽጢ ዝነበረ ብምሉእ ደገ ወፂኡ ተሸላሊሙ። ምሽ ደስ ዝብለካ ገለ ክትሪኦ ከለኻስ ካብ ትማሊ ሒዙስ ደስ ኢልኒ። ሕጂ ትርጉሙ እንታይ እዩ ወይ እንታይ መልእኽቲ ኢና ከነመሓላልፍ ደሊና? ቱሪዝም ክንብል ከለና ዮሃንስ መስቀለይ ጥቓ ጥቓ ንሽትለይ ክዕጠቓ። ሆየ ሆየ፣ ሆየ ሆየ፣ ሆየ ሆየ፣ ሆየ ሆየ፣ ኣባ ኣብርሃም ማዕጓ። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት።